ውጥሩ ቢሏቸው የሳምንቱ ቀናት፣ ቁጠሩ ቢሏቸው የሳምንቱ ቀናት፣ ስድስቱን ጠሩና ረቡዕን ገደፏት። ምነውና የቐንየለይ። ስመይ ለምለም ኣረጋ ይበሃል። ኣብዚ ኣዲስ ኣበባ ነባሪት ኢኺ? እወ። ለምለም፣ እንኳዕ ተጋነና። ንሎማዓንቲ ካብ መጽሓፍ ቅዱስ ሓንቲ ቃል ኣልዒለ ክሓተኪ እየ ደልየ እሞ፣ እስቲ ብባዕልኺ ከመይ ኢኺ ትትንትንዮ፣ ከመይ ትርድእዮ ዝብል ነገር እዩ። ኣብታ መጽሓፍ ቅዱስ ድማ መሓዛኻ ከም ባዕልኻ ፍቶ እትብል ቃል ኣላ። ለምለም ከመይ እያ ትርድኣ? እሺ። ያው መሓዛኻ ከም ባዕልኻ ፍቶ ማለት፣ በቃ ከም ባዕልኻ፣ ኩልና ደቂ ሰባት ካብ ኣዳም ሄዋን ዝተፈጠርና ምዃንና መጠን፣ ብሓድነት ተደጋጊፍና ምንባር ብፍቕሪ እየ ኣነ ልገልጾ እና ምድግጋፍ ለለወይ ምትሕግጋዝ፣ በቃ ሃም ሓውኻ ሃም ሓፍትኻ ማለት በቃ ናይ ባዕለይ ብቻ ዓርኪ ከይኮነስ ኣጠቃላይ ህዝቢ ኢትዮጵያ ሃም ኣሕዋት ሃም ቤተሰብ ምርኣይ ምድግጋፍ እኒኤና ብዙ እየ ኣነ ለሪኦ ማለት እዩ። እና ያው ከዚ መጻኢ በዓል ትንሳኤ እዩ። በዚ ኣጋጣሚ ለየለዎም፣ ማለት ዝቅተኛ ቤተሰብ ልኾኑ፣ ልተኣረዙ፣ ልተጠመዩ ኣሕዋትና ላተደጋገፍና፣ ስኻ ትብእስ ኣነ ብእስ ተባሃሂልና ዝበዓሊ ክነሕልፍ እየ ኣነ ምኔተይ ማለት እዩ። ስለዚ ዝበዓሊ መጻኢ ናይ ትንሳኤ ለኢትዮጵያ ክርስትና እምነት ተኸተልቲ ብምሉኡ እንኳን ኣብጽሐኩም ኣብጽሐና፣ መልካም በዓል ይኹነልኩም እብል። የቐንየለይ። ኣነ እውን ለምለም ጋሻና ስለኾንኪ የመስግን ብሽም ተመልከትና። ርሑስ በዓል ፋሲካ ምስ ስድራኺ ክብል ይፈቱ። የቐንየለይ። ኣሜን። ንኹልና። ኣሜን። የቐንየለይ። ረቡዕን ገደፏት። ምነውና መሓዛኻ ከም ባዕልኻ ፍትዎ ማለት፣ ኣነ ከም ዝርደአኒ ማለት ኣብ ባዕለይ ክግበር ዝደልዮ ነገር ኣብ መሓዛኻ እውን ምግባር ማለት ይመስለኒ። እንደገና ኣብ ባዕለይ ከዓ ክግበር ዘይደልዮ ነገር ኣብ መሓዛይ ከዓ ክገብር የብለይን። ፍቕሪ ክህቦ ኣለኒ፣ ክሕግዞ ኣለኒ። እዚ ይመስለኒ ትርጉም መሓዛኻስ ከም ባዕልኻ ፍቶ፣ ባልንጀራህን እንደ ራስህ ፍቶ። ስለዚ መጽሓፍ ቅዱስ ዘምህረና እዚ እዩ ማለት እዩ። ረቡዕን ገደፏት። ምነውና ካብ መጽሓፍ ቅዱስ ዘለዉ ትእዛዛት ደቂ ሰባት ከኽብርዎም ከም ዝግብኦም ሓንቲ እሳ ጸሪሐ ሒዘ መጽየ። እስቲ ዝዓረግኻ ከመይ ኢሉ ርዳእ እዚኣ ኢለ ክሓተካ እየ ደልየ እሞ፣ እሳ እውን መሓዛኻ ከም ባዕልኻ ፍቶ ዝብል ቃል ኣለዎ። ብኣኻ ክርኢ ተሎ ከመይ ኢሉ ሽረፍ? ብናተይ ኣረዳድኣ ግን፣ መሓዛኻ ከም ባዕልኻ ፍቶ ማለት ንባዕልኻ ከምታ ትፈትዋ፣ ንመሓዛኻም ከም ባዕልኻ ረእዮ ማለት ከም ዝኾነ ትርጉም ወሲዱ፣ ክሽግሮ እንተሎም ኣብ ሽግሩ ክትሕግዞ፣ ክሕጎስ እንተሎም ኣብ ተሓጓሱ ክትሕግዞ፣ እቲ ከምቲ ንባዕልኻ ክትገብራ ትኽእል ኩሉ፣ ንመሓዛኻም ከምኡ እንዳገበርካሉ ክትነብርና ክትንከባከቦ ክትሕግዞ ከም ዘለካ ዝሕግዝ መጽሓፍ ቅዱስ ዝተቐመጠ ምዃኑ እዩ ብናተይ ተረዳእክዎ። መሓዛ ማለት ኣብ ጎንኻ ጥራይ ለሎ ድዩ? ጽቡቕ። መሓዛ ማለት ኣብ ጎንኻ ጥራሕ ዘሎ ማለት ኣይኮነን። መሓዛ ማለት ሰብ ሰብ ካብ ምዃኑ ኩሉ ንኩሉ ሰብ ክትገብረሉ ትኽእል እዩ መሓዛ ክበሃል ዝኽእል። ስለዚ መሓዛ ኩሉ ግዜ ምሳኻ ዘለት ኣይኮነስ ኣስፍሕ ኣቢልካ ብዝተፈላለየ ቦታ ተትረኽቦ፣ ግን ደሞ ብዝተኾነ ነገር ክትራኸብ እንተለኻ ኣቕሪብካ ኣውጊዕካ መክልታኻ ክትለዋወጥ ተለኻ ናቱ ሽግር ናትካ ሽግር፣ ናቱ ተሓጓስ ናትካ ተሓጓስ ክተማይጦ እንተለኻ ዝረአ ኩነታት ካብ ምዃኑ ኣንጻር እየ ዝሓስቦ። ዘለናዮ ኣጋጣሚ ኮይኑ ናይ ፋሲካ ዋዜማ ኢና ዘለና። ፋሲካ በዓል ክነኸብር ተለና ምስ ጎረባብትና፣ ምስ መሓዝትና፣ ነቲ ዘለዎ ነቲ ዘይብሉ፣ እቲ ዘይብሉ ምስ ተሓጋጊዙ በዓል ተሓጒሱ ብሓደ ክውዕል እዩ ዝፍቀደልና። ከምቲ ዝበልኩም ደሞ በጎ ስራሕቲ እንዳሰራሕና ሰባት ካብ ዘለዎ ችግራት እንዳውፃና ተሓጒሶም ክውዕሉ እዚ መዓልቲ ኮይኑ። ኩላህና ተንፈጥር ዝብል ሓሳብ ኣለኒ። በዓልና ተደጋጊፍና ንውዕለሉ መዓልቲ ክኸውን ይሓስብ፣ ይምነ። ጽቡቕ፣ ጽቡቕ ትምኒት እዩ። በዚ ኣጋጣሚ እንኳዕ ኣብጽሐኩም ትብሎም ኣሕዋትካ፣ ስድራኻ፣ መሓዙትካ ተሃልዮም እውን ዕድል ክበካ እሞ ኣነ ጻንሒትና ኣብዚ እየ ክዛዝም። ጽቡቕ፣ ኣነ ዝብሎ ኣብጽሓኩም ክብል ዝኽእል ንኹሉ መላእ ናይ ክርስትና ሃይማኖት ኦርቶዶክስ ተኸታሊ እንኳዕ ንበዓል ፋሲካ ብሰላም ኣብጽሓኩም፣ መልካም ጽቡቕ ፋሲካ ንኾነልኩም ይምነ ዝብል መልእኽቲ ከተሓላልፍ ይደሊ። ጽቡቕ ፋሲካ ንኾነልና ንኹላህና ይምነ። ረቡን ገደፏት ምነውና። እግዚኣብሔር ይመስገን፣ እግዚኣብሔር ይመስገን፣ ምስጋና ለእግዚኣብሔር ይኹን። እግዚኣብሔር ይባርክኪ፣ እግዚኣብሔር ይባርክ፣ ብርኽቲ ይግበርኪ። እግዚኣብሔር ይመስገን። እንኳዕ ሓቢረ ብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እግዚኣብሔር ኣምላኽና ላብዛ መዓልቲ እዚኣ፣ ላብዛ ሰዓት እዚኣ ኣብጺሑ ኩልና ኣኪቡ ለራኸበና ኣምላክ ክብር ምስጋና ልኡ ይኹን። ኣነ ሊቀ ጉባኤ ይትባረክ ተካ ይበሃል። ናይ ቅዱሳት መጻሕፍት ሐዲሳት ትርጓሜ መምህር እየ። ስለዚ ኣምላኽና መድሓኒና ኢየሱስ ክርስቶስ እዛ ዕለት እዚኣ፣ እዛ መዓልቲ እዚኣ ሓልዩ ኩሌና ኣብዚ ለኣከበና ክብር ምስጋና ይኹን። እዛ መዓልቲ እዚኣ ንሓጎስ መዓልቲ እያ። ሓጎስ ቤተ ክርስቲያን ትእውጆ ብግእዝ ኣበሃል፣ ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም፣ እምይእዜሰ ኮነ ፍስሐ ወሰላም ኢላ ቤተ ክርስቲያን ትእውጅ። እንታይ ማለት እዩ? ክርስቶስ ካብ ሙታን ተፈልዩ ተልዒሉ፣ ብዓብዪ ሓይሊ ስልጣን፣ ብሓይሊ፣ ሓይሊ ናብ ባዕሉ ናብ ባህሪ ስለ ዝኾነ፣ ናብ ባዕሉ ስለ ዝኾነ፣ እምነ ኣልዕሉለይ፣ መግነዝ ፍትሑለይ፣ መቃብር ክፈቱለይ ተይበለ፣ ብባዕሉ ብሓይሉ ያው ተልዒሉ ማለት እዩ። አሰሮ ለሰይጣን፣ ልቱ ሰይጣን 5500 ኣብ ሰብ ሰልጢኑ ዝነበረ ሰይጣን ኣሲርዎ። ንሰይጣን ኣሲሩ ኣዳም እውን ኣግኣዞ፣ ነፃ ሓርነት፣ ሓራ ኣውፅእዎ ልብል ኣዋጅ እያ ትእውጅ ቤተ ክርስቲያን እሞ፣ ላብዛ መዓልቲ እዚኣ፣ ላብዛ ሓጎስ እዚኣ፣ ላብዛ በዓለ ትንሳኤ ለብፅሐና ኣምላክ ክብር ምስጋና ይኹን። ህዝበ ክርስቲያን ኩልኻትኩም ብወልድ ውሉድ በክርስቶስ ክርስቲያን በመንፈስ ቅዱስ መንፈሳውያን ዝተባሃልኩም፣ ክቡራት ክቡራን ወለዲ፣ ዓበይቲ ኣቦታት፣ ኣሕዋት ኩልኻትኩም እንኳዕ ደስ በለና፣ ደስ በልካትኩም ክብል ይፈቱ። ጽቡቕ፣ የቐንየልና ኣቦና። ጽቡቕ ምረቓ እውን እዮም ሂቦምና፣ እንኳዕ ኣብጽሐኩም እውን ኢሎምና ኣለዉ። ንዕኦም እውን እንኳዕ ንበዓል ፋሲካ ኣብጽሖም፣ ዕድመ ጥዕና ንምነየሎም። ተመልከትትና፣ ቅድም ክብል ዝተኸታተልኩምዎ መደብ ነይሩ። ዝተፈላለዩ ተመልከትና ተራኺብና ብዛዕባ ሓደ ጉዳይ ኣውጊዕናዮም ነይራ። እቲ ጉዳይ ድማ ኣብ መጽሓፍ ቅዱስ ዘለዋ 10 ትእዛዛት ካብ ዝበሃላ እቲ ሓንቲ መሪጽና፣ እዚ ማለት እንታይ ማለት እዩ እናበልናዮም ጸኒሕና ነርና። ነዚ መጠናኸሪ ብምባል ድማ ዝተፈላለዩ መራሕቲ ሃይማኖት ኣብዚ ጉዳይ ሓሳቦም ክገልጹና ዓዲምና ኣለና እሞ፣ ንሎሚ ብኣባ ክንጅምሮ ኢና። ስለዚ እታ ጉዳይ ድማ ናብ ኣባ ኣምጺና፣ ብወገን ቤተ ክርስቲያን ከ ከመይ ይግለጽ ዝብል ነገር ጻንሒት ክንገብር ኢና። ከም ትፈልጥዎ እተን 10 ትእዛዛት ሕድሕደን ንባዕለን ትርጉም ኣለወን። ንሎሚ ግና ካብኣተን ውሽጢ መሓዛኻ ከም ዓርስኻ ፍተውዎ፣ ከም ባዕልኻ ፍተውዎ ትብል ቃል ኣላ እሞ፣ እንታይ ማለት እዩ? ብቤተ ክርስቲያን ወገን ከመይ እያ ትትንተን? መሓዛኻ፣ ቢጻይካ ካብ ባዕልኻ ጌርካ፣ ካብ ነብስኻ ጌርካ ፍተው ይብል። ካብተን 10 ቃላት ሓንቲ እያ። ብብሉይ ኪዳን ኣምላኽና እግዚኣብሔር ብሙሴ ገይሩ፣ ሙሴ ጽሒፉ፣ ሙሴ እውን ላብ ህዝቡ ከሰራጭ ያው ክኢሉ ማለት እዩ። ተናጋሪኡ እግዚኣብሔር እዩ ዝተናገሮ። ኣምላኽና መድሓኒና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 22 ፍቕዲ 39፣ ንብጻይካ ከም ባዕልኻ ጌርካ ፍተው ይብል። ልቶም ህዝቢ ከምህሮም ተሎ፣ ፈሪሳውያን ሰዱቃውያን ዝበሃሉ እቲ ተምህሮም ኣሎ። ሓደ ካብኣቶም ሓደ ምሁር ዝኾነ፣ ምሁር ኦሪት ዝኾነ፣ ህጊ ዝፈልጥ ጠየቖ ይብል። ኣይናኣ ትእዛዝ እያ ትዓቢ ኢሉ ትጥይቕ ኣሎ። ጎይታና ኢየሱስ ክርስቶስ፣ ንስኻ ትፈልጥ ኢኻ፣ እወ ምሁር ኢኻ፣ ትፈልጥ ኢኻ። ዋና እታ ቀዳመይቲ ዓባይ ትእዛዝ ትበሃል፣ መጀመርያ ንፈጣሪኻ ንእግዚኣብሔር ካመይ ጌርካ ፍቶ ይብል። ብኹሉ ልብኻ፣ ብኹሉ ነብስኻ፣ ብኹሉ ሓሳብካ፣ ብኹሉ ሓይልኻ ንእግዚኣብሔር ፍቶ ትብል። እዚኣ ቀዳመይቲ ትእዛዝ ማለት እያ። እታ ብጻይካ ከም ባዕልኻ ጌርካ ፍቶ ትብል ካልኣይቲ ትብል። እወ፣ ንእግዚኣብሔር ምፍታው ማለት እንታይ ማለት እዩ? ናዩ ትእዛዝ ምሕላው ማለት እዩ። ብጻይካ ከም ባዕልኻ ጌርካ ፍቶ ማለት ደሞ ብጻይ ዝበሃሉ ብዙሕ እዮም። መሓዛኻ ማለት ብዙሕ እዩ። ካብ ሓደ ብቱ ናይና ርእይቶ መሓዛ ትንብል ኣለና። መሓዛ እኩል ዝኾነ ማለት እዩ። ፍርቂ መሓዛ ወዲ 15 ተኾይኑ፣ እቲ መሓዝኡ እውን ክንድኡ ዝኾን ማለት እዩ። እዚ እንዲያውም ብና ትግርኛ ናይ መሓዛ መለክዒ እንታይ ይበሃል? ኣቱም ዛው ኣታታ ይበሃል እዩ ብመሓዛ ተኾይኑ፣ ዓርኪ ተኾይኑ። ልቱ መሓዝኡ ልቱ ዓርኩ እንታይ ይበሃሉ? ቃል ኪዳን ክኣትዉ ኣቱም ኣቱም ይበሃሉ። ካም ዓበይቲ ገይሮም ማለት እዩ። ልዚ ኢለ እውን ቃል ኪዳን ያው ልምእታው ኢሎም እንታይ ይገብሩ? ንእሽተይ ያው እምኒ ትወሓጥ ይውሕጡ ማለት እዩ። ቃል ኪዳን ጭንጫ ይውሕጡ ይበሃል። እና እዚኣ ቃል ኪዳን እያ። እቲ ዋና እዚ እቲ ትኾን ዶ ብኻሊእ እንትንሪኦ ኣለና ደሞ ብዙ መለክዒ ጥራሕ ተይኮነ እናተ ካልኣይ ካብቶም ኣዕርኽቲ ትንወፅእ ኣለና። ላፍቲ ዋና ደሞ መሓዛ ዝበሃል መን እዩ? ናይ ሓዳር ጓደኛ፣ ናይ ሓዳር ሰበይቱ። እዚኣ ዋና እዩ። እዚ ካልኣይ ቃል ኪዳን ማለት እዩ። ቃል ኪዳን ንእግዚኣብሔር ዝኣሰሮ። እዚኣቶም ክልቲኣቶም ሰብኣይ ሰበይቲ ጎይታና ኢየሱስ ክርስቶስ ተምህርለታ ኢሉ ይኮንክየ ክልኤተ ኣለ ኣሐዱ ሥጋ እሙንቱ። እዚኣቶም ክልተ ይኾኑ፣ ሓደ ሥጋ እዮም፣ ሓደ ኣካል እዮም ኢሉ ጎይታና ኢየሱስ ክርስቶስ ብሓዳር ለስመረሉ ማለት እዩ። ሳልሳይ ትንከለና ኩሉ ወዲ ኣዳም ዝተባህለ ቢጻይ እዩ፣ ቢጻይ እዩ ኢለ ኣየ ማለት። እዚኣቶም ኩሎም ኣዳም ሄዋን ሓደ ኣካል እዮም። ደቂ ኣዳም ኩሌና ሓደ ኢና። ቀይሕ፣ ጸሊም፣ ነዊሕ፣ ሓጺር ተይበልና ኩሉ ሓደ ሓደ እዩ ማለት እዩ። ካምቲ ንባዕሉ ልጠምዮ፣ እቲ ድኻል እውን ክጽግሞ እዩ፣ ክጠምዮ እዩ፣ ክጸምኦ እዩ፣ ክዓርቕ እዩ ኢሉ እግዚኣብሔር ብልሃቦ ያው ክሓዝነሉ ኣሎ ማለት እዩ። እዚኣቶም ሰለስቲኦም ከም ሓደ ገይርና ንሪኦም ማለት እዩ። ጽቡቕ እዩ። ጽቡቕ ገይሮም ትንትን ኣቢሎም እዮም ኣቕሪቦልና ኣቦና። የኽብረልና፣ ዕድመ ጥዕና ይሃቦም። ሕዚ እውን ደጊምና ርሑስ በዓል ፋሲካ ክኾነሎም ይምነየሎም። ረቡን ገደፏት ምነውና። ብሽም ኣቦን ብሽም ወድን መንፈስ ቅዱስን ሓደ ኣምላኽ፣ ሰላም ኣምላኽ ንዓኻትኩም ይኹን ክብል እፈቱ። ኣነ መጋቢ ቃልኣብ መረሳ ይበሃል። ኣብ ጽዮን ሃዋርያዊት ቤተ ክርስቲያን እየ ዘገልግል። እንኳዕ ንበዓል ጎይታናን መድሓኒናን የሱስ ክርስቶስ ናይ ትንሳኤ በዓል፣ በዓል ፋሲካ ብሰላም ኣብጽሓኩም ክብል እፈቱ። እዚ በዓል እዚ ናይ ጥዕና፣ ናይ ሰላም፣ ናይ ምትሕስሳብ፣ ናይ ምድግጋፍ በዓል ክኾነልና ይምነ። ደጊመ እንኳዕ ኣብጽሓኩም። የቐንየልና፣ እንኳዕ ሓቢሩ ኣብጽሐና ክንብል ንደሊ ፓስተር። ኣሜን። የኽብረልና። ኣብ በዓል ኢና ዘለና እሞ ኣብ መጽሓፍ ቅዱስ 10 ቃላት ኣለዋ ወይ ድማ ትእዛዛት እንብለን። ካብኣተን ውሽጢ ግና ንሎሚ ሓንቲ መዚዝና ኢና ኣውፂና ዘለና እሞ እሳ እውን ፈታዊኻ ወይ መሓዛኻ ከም ባዕልኻ ፍቶ እትብል ቃል ኣላ። እዛ ቃል እዚኣ ስፍሕ ኢላ ክትትንተን ከላ እንታይ እያ ትመስል? እወ፣ ካብተን ዓበይቲ ትእዛዛት ተባሂለን ዝጽውዓ ኣቦኻን ኣዴኻን ኣኽብር ወይ ድማ ንእግዚኣብሔር ፍራሕ፣ ብምሉእ ሓይልኻ፣ ብምሉእ ልብኻ፣ ብምሉእ ነብስኻ ንፈጣሪኻ ንእግዚኣብሔር ኣፍቅሮ፣ ንብጻይካ ድማ ከም ርእስኻ ፍተዎ እያ ትብል። ኣብ ሉቃስ ምዕራፍ 10 እንተ ደኣ ርኢና፣ እዛ ቃል እዚኣ ብደንቢ ተጠቒሳ ንረኽባ ቃል እያ። ሓደ ሰብኣይ ናብ ክርስቶስ መጺኡ፣ "መምህር፣ ክድሕንስ እንታይ ክገብር ኣለኒ?" ኢልዎ። ድሓር፣ "ሕጊ ከመይ ኢኻ ትርድኦ? ከመይ ከ ተንብቦ?" ኢሉ ምስ ሓተቶ፣ "ሕጊ ደኣ እሞ ንእግዚኣብሔር ኣምላኽካ ብምሉእ ሓይልኻ፣ ብምሉእ ልብኻ፣ ብምሉእ ነብስኻ ኣኽብሮ ይብል፣ ንብጻይካ ድማ ከም ርእስኻ ፍተዎ ይብል" ምስ በሎ፣ ስለዚ ኪድ እሞ ከምኡ ግበር ኢልዎ። ስለዚ ሰብ ንብጻዩ ከም ርእሱ ክፈትዎ ቃል ኣምላኽ ይእዝዝ ማለት እዩ። በተለይ እግዚኣብሔር ይፈርሕ፣ እግዚኣብሔር የኽብር እየ፣ ክርስትና ሰዓቢ እምነት ክርስትና እየ ዝብል ሰብ ንብጻዩ ከም ርእሱ ክፈትዎ ቃል ኣምላኽ ይእዝዝ። እዚ ማለት ንርእስና፣ ኣብ ርእስና ክበጽሕ ዘይንደልዮ ሕማቕ ነገር፣ ንርእስና ዘይንገብሮ ነገር ኣብ ካልኦት ክበጽሕ ክንፈቅድ የብልናን ማለት እዩ። ሕጂ እታ ዋና ንብጻይካ ከም ርእስኻ ፍቶ፣ ምናልባት ብጻይና ዝመስለና ብዙሕ ግዜ ብተለምዶ ምሳና ንሕና ክንገብረሎም ከለና ዝገብሩልና፣ ንሕና ክንፈትዎም ከለና ዝፈትዉና፣ ተለቂሕናዮም ብግዜ ዝምልሱልና መሓዙትና እዮም ብጻይና ዝመስሉና። ግን ከም ቃል ኣምላኽ መሰረት ብጻይና ንሱ ኣይኮነን። እና ከምዚ ይብል፣ ብጻየኸ መን እዩ ኢሉ ምስ ሓተቱ ንክርስቶስ፣ ሓደ ሰብኣይ ኣብ መገዲ ክኸይድ ከሎ ሸፋቱ ረኺቦም ቀጥቀጥዎ፣ ኣብ ሞትን ኣብ ህይወትን ገይሮም ድማ ገደፍዎ ይብለና ቃል ኣምላኽ ክዛረብ ከሎ። ሓደ ሳምራዊ ዝበሃል ግን ሕጂ ሕያዋይ ሳምራዊ እንዳበልና በብቦትኡ እንዛረበሉ ሰብኣይ ኣሎ። ነዚ ሰብኣይ እዚ ምስ ረኣዮ ግን ራሕራሓሉ ይብለና ቃል ኣምላኽ ክዛረብ ከሎ። ኣይፈልጦን፣ እንታይ ቋንቋ ይዛረብ፣ ከለሩ እንታይ ይመስል፣ ኣበይ ገዝኡ፣ ወዲ መን እዩ፣ ምንም ዝፈልጦ ነገር የብሉን። ግን ኣብ ኢድ ሸፋቱ ወዲቑ፣ ሓደጋ ወዲቕዎ ኣብ መከራ ምስ ረኸቦ ደንገጸሉ ይብለና እቲ ቃል ኣምላኽ። ድሓር ኣልዒሉ ተንከባኺብዎ፣ ኣብ ቁስሉ ዘይቲ ኣፍሲሱሉ፣ ሓኪምዎ፣ ሽዑ ግዜ ፈርስት ኤድ ሂብዎ ማለት እዩ። ብጣዕሚ ዝገርመኩም። እና ናብ መዕረፊ ኣጋይሽ ወሲዱ ንዝንከባኸቦ ሰብ ገንዘብ ከፊሉ ተንከባኽብዎ። ካብ ዝወፅአ ድማ ኣነ ክምለስ ከለኹ እንታይ ገብር እየ? ክኸፍል እየ ኢልዎ ይብለና። ድሓር ጎይታና የሱስ ክርስቶስ እዚ ታሪክ እዚ ምስ ነገሮ ነዚ ሰብኣይ፣ ካብ ሰለስቲኦምስ ነዚ ሓደጋ ዝወደቖ ሰብኣይ ብጻዩ መን እዩ ኢሉ። እዚ ናይ መጀመርያ ሓታቲ ሰብኣይ፣ ኣነስ እቲ ምሕረት ዝገበረሉ ምበልኩ ኢልዎ። ስለዚ ኪድ እሞ ንስኻ እውን ከምኡ ግበር። ብጻይና እንፈልጦን ዝድግፈናን ንዓና ዝመስልን ዘይኮነስ፣ ብምንም ዓይነት ካባና ድጋፍ ዝደሊ ሰብ ኩሉ ናህና ብጻይ እዩ። ንርእስና ክንገብሮ ዝግብኣና ንኻልኦት ምክፋል፣ ንኻልኦት ምግባር፣ ሰናይ ምሕሳብ፣ ሰናይ ምግባር ብጣዕሚ ኣገዳሲ ይኸውን ማለት እዩ። ስለዚ ቃል ኣምላኽ እዚ ዝእዘና፣ በተለይ ሕጂ ድማ ናይ ፋሲካ በዓል፣ በዓል ትንሳኤ፣ ንኹሉ ሰብ ዝተገበረ እግዚኣብሔር ዝኸፈሎ ዋጋ፣ ጎይታናን መድሓኒናን የሱስ ክርስቶስ ዝኸፈሎ ዋጋ እንዝክረሉ፣ ኣብ ክንዳና፣ ኣብ ሓጢኣትና ምኽንያት ብሰንኪ በደልና ኣብ መስቀል ርእሱ ኣሕሊፉ ዝሃበሉ ግዜን መስዋዕትን እንዝክረሉ ኩነታት ስለ ዝኾነ፣ ኣብዚ ግዜ እዚ ንሕና እውን ከምቲ ዝተገበረልና ፍቕሪ፣ ከምቲ ክርስቶስ ንዓና ኣፍቂሩና፣ ዋጋ ከፊሉልና ኢልና ዝኣመንናዮ፣ ዝተቐበልናዮ፣ ከምኡ እውን ንኻልኦት ክንርሕርሕን ክንድንግጽን ይግበአና ማለት እዩ። Thank you። የቐንየለይ ፓስተር፣ ጽቡቕ መብርሂ እዮም ሂቦምና። ንዕኦም፣ ንስድርኦም፣ ንኹሉ ድማ ብሓፈሻ እንኳዕ ኣብጽሐኩም፣ ርሑስ በዓል ፋሽጋ ክኾነሎም ይምነየሎም። የኽብረለይ። ተመልከትና፣ ኣብ በዓል ፋሽጋ ኢና ዘለና እሞ፣ ንስኻትኩም እውን ኣብ ዘለኹም ኮይንኩም ጽቡቕ ግዜ ተሕልፉ ከም ዘለኹም ኢና ተስፋ ንገብር። ርሑስ በዓል ፋሲካ ይኹነልኩም። ሰላም። ክብርቲ ተመስገን ኣይናገተ ቁጠሩ ቢሏቸው የሳምንቱ ቀናት፣ ቁጠሩ ቢሏቸው የሳምንቱ ቀናት፣ ስድስቱን ጠሩና ረቡዕን ገደፏት።